سلام فتواتن كبراتن على اليوتيوب channel تخاتلتي لمون كم تلود على السوشيال ميديا زرارة بزلوا تعبات حيزنا مزينا لنا الشانل زي حدش نتخونكم سبسكرايب وكي ترسعوا الشانل زي بيت تخونكم بمع لايك بمقارنة جمهور فيديو اسكي لما دبنا قبلكم ود بشاشا عبت مغربية استوى لما تقع بايت هاغورن زهبو مجلس صوصوياتن ملؤ ملس مهب غزي خامت فاي زعبا غيح بحرن زبولغن بتزردونا يصوصويم بتزيردو موغوتاو تحازان كنريو قداسي بقدامنت كن نايز حنچال هنطوي نغوس ود بشاشا زرباب زسمع الاوان كل غزينا بحنقول يزمت قدامي حساب توصلكم انت سوشيال بيرسوناليتي ديس اوردر دبال حمام الله إذا حمام زريو 4 مسرتاو ملكتات كم زولهم موياويان زغلصو حدا حاسوت متلالن كلته بقيقا خنقبن كان زي متعس سلسته محبراو خبرتاتن حقتاتن متعس 4 بدقا خالوهنا مسلكا بوشتغا تنكل مزرع إذن 4 ملكتات زياتن أود بشاشا قوليحن رايا سلازي كفو وزلو سبي سلايخا لبا مقبر الكايب لبوتاتنا أنا دما سلايخا حمو ما يقبر الكابل هتام بشاشا بحمام چنكت عمروتنا ويتخم زلو مسستبالكا اتمغنيات انتايلكا مستحتت ملسو أمنا يتمال نايبايتو آخيبو بغلي لخطرخ بويت شقرن شعبي أزبال هو بولا دكاس كلي وهم زلو نصور غيرو والله نعبين نشتون تساقمات حقرو ناب شعبي أخلاق بحقيق كبلي وعن دونا شعبي أبود بشاشا مقداس كابز قد فونه ويحاوطير له بعلو قد قادو نزخو عدزلو بروسبيريتي بارتي سيلكا هم عزابو تاي انتاخت قبرو تخل أب قد قاد آتي زلو سب قدامايك قبرو زلو نقر مخوعت مقراتي يبلو لبامات سلازوش تاو قديات كان محبا ناب إيرتران كالوتنا يدقى حيلتاتن كاموتوات مخوعت مقرات إزادلي مهرج إنك تزغلع أبكي بحرمتي وبزول هلو لو يزقلت نقال خاب زربو ببا حدا غنفتشينا مجمريا إثيوبيان يكأي بحر أكسس يسطا وساني مان وسنو بقدام الناس تقصو قداي إثيوبيان يكأي بحر أفدق السعنة الوسانة من وسين ويلنا كابيني إزغوون بمبال ناي كابيني ريكومنت سنتقلابتنا يلن كابيني فولتوني أمو بيت مخري زغوني لنا انتفتشنا بيت مخري نبرن بيت مخرغا نتوساني فلطوني أمو زبي إثيوبيا برفرندم وسين وخيكون كيبال أبتوانت نحنا ونيرنا سلازز بي إثيوبيا زي وصنو توكلت زي رأيو بوحد كابيني زي رأيو سنة من وسينو ودم زعم السلة نقر سألنا المقدي ناي حق شقر كمزلو زرعي تكالات زي تساطفو مخاني حنت قد ورقة كنركب اي كالنا سلازنا يكيح بحر افدق السعنة اللوسانة من يوصين ويلكا محتات كما يلقيقا يخون يبن ابزا حد عبي قدالو اتقيقا نتملسي ابزا يقبق بوتا يدي اليوم هلاوي ازو قول عبس وصواين مسالي انت زي نقيركا ايردون سلازغونا حدا بيهلك نقرو حدا نبرتها بحدا تسألمات غزان تتفيكا ابكال برهان زلو غزا خيدكا ايتلي ليونيخا ولا عبشاشان قداي بحر إيرتراز ملكت وسانة أب إثيوبيا كرخبو مفتانيو تجيجا ورقة يركب كالو قداي كوينو إثيوبيا أب قداي لو على ونت إيرترا وسانة كتبن زي كتبن مسلاي نبران حجون يبلان نمتاون أي كهلواني 4 نتبي إذا تقطع عيا يمركونيا باج عدا بليون لما غنى تمساسال فخرا فنيلو አሰበኛ ነው አይደለም አሁን ጥያቄው እንዴት ነው ምን መልሰው ነው ስለዚህ አዎ በጉልበት ነው የወሰዳችሁት በጉልበት የወሰዳችሁትን በጉልበት ይመለሳል عسبناتنا يكون نحطنا حجي كما إنا نملسوي سلازي هو بحيلكم يقوم وسيدكم بحيل زوسودكم مرما بحيل خنملسوينا ازي انزر مواؤل دي زهنجر أبتي مرخزنا برولو مدرنا بالسحل هزباو قنبار فتحاو قالسي إيلو نداو قرعه تملكوتو باچا دبلي تغارو يخوني إرتراويان تزاربت تغرنيا كوا مسنو غوركم أي كتحدثوكم بالعكس كتسحقوكم نباچا دبلي
انت يكون كاخذ اللغة تبلوني ملسي ساقو باچايو باچا دما لاغص مالتيو لاغصي دبلي ترجم شمو بقانقات ممارختو አባዱላ ገመዳ ጀነራል ባጫ የተባለበት ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ ጀነራል ባጫ ዝተባህለሉ ሙሩኻትን ከለና ጸባ ብጽብጸልና ነይሩ ሎማአኔ በጽቢጸ ደስቴኩም ኢሉ ከመጠን ላዕሊ ሓንቲ ኩባያ ክመጸና ዝግቦ ሰለስተ ከምንሰት ገይሩና ሓደ ወዳ አዳማይ አንበጫ ቢጭካ ይልዎ እዚአቶ ጾሚቃ ባጫ ሆይና ባጫ ማለት በመሐርኛ ብጽብጽ ማለት ያ በትግርኛ ድማ ላግጽ ማለት ያ ብላሎ አባዱላ ገመዳ አሁን እሱ ፈልጎት ወደ ባጫ እሱ ፈልጎት ባጫ በሉኝ ብሎ አይደለም አላለም ወተቱን ሰላም በጫበጨው ነው ስለዚህ ካብላግጺ ክርከብ ዝኸልቁም ነገር ስለዚህ የለ ነዝሙር ኮኛ ነጤርና ያለና ኢትዮጵያ ይኮነትን ናጽነት አረኺባ ልካኸም ካልኦታብ ትሕቲ ኤውሮጳው መግዛት ዝነበረ ሃገራት መሰላኽ ትረክብና ተገባያ በዓሎቕ ሓያላን ሃገራት ናጽነታ ከም ዘይትረክብ ተገይሩ ድሕርናይ ልዕሊ 60 ዓመታት ፖለቲካውን ወተሃደራውን ቃልስን ህዝባዊ ረፈረንዱምን ከ ናጽነት ዓቲራ ኣብ ዓለም ኣብ ግቡእ ቦታ ኮፍ ኢላ ህፃን በሻሻ ዝረስዖ ነገር ግን ከዘኻኽሩ ኣብቲ ኣብ 16 መስከረም 2018 ኣብ ጅዳ ዝተኸተመ ስምምዕ ሰላም ኤርትራን ኢትዮጵያን ባዕልኻ ዝፈረም ካሎ አንቀጽ 4 ብንጹር ክልቴና ሃገራት ንውሳነ ኮሚሽን ዶብ ኤርትራን ኢትዮጵያን የተግብረኦ ይዝብል ውሳነ ኮሚሽን ዶብ ኤርትራን ኢትዮጵያን ንዶባትን ሉዓላውነትን ኤርትራ ብንጹር ዘቐመጠን መግዛእታዊ ውዕላት 1902 መሰረት ዝገበረ ውሳነ ዓሰብ ናይ ኤርትራ ምዃና ንኽትፈልጥ ኣብ ውሽጢ ኢትዮጵያን ዘሎ ወረቓቕቲ ዘይኮንካ ንዓለም ዝፈልጦ ሕግታትን ውዕላትን ንስኻ ባዕልኻ ዝፈረም ካሉ ሰነዳትን ኢኻ ክትፍትሽ ዝግባእ ብሉለይ እዚ በትናይ ምትላልን ንጉጉይ ከም ቅቡልና ምሰልካ ናይ ምድንጋርን ሕማሙ ዝተዛረቦ ካልእ ጉዳይ እውን ኣሎ ናብ ኤርትራ ዝመላለሰሉ ዝነበረ እዋን ብዛዕባ ዓሰብ ይዘራረብ ከም ዝነበረ ዝገለጾ መደናገር ቃላት ከግጭቱ በኋላ በኢትዮጵያና ኤርትራ መካከል ሰላም ሲፈጠር መጀመሪያ ነው ወደ አስመራ ተጉዤ ድሕሪ ግጭት ይብል ኣብ መንጎ ኤርትራን ኢትዮጵያን ሰላም ዝተፈጥረ ኣነና በስመራ ተጓዒዘ ድሕሪኡ ፕሬዝደንት ኤርትራ ናብ ኢትዮጵያ ዝመጻሉ ናይ መጀመሪያ መድረኽ ዝገበርናዮም ሚሊኒየም አዳራሽ ብዙሕ ሰባብ ዘለዎ ብላይቭ ቲቪ ኩላትኩም ነርኩም ኢኹም ወይ ሰሚዕኩም ኣለኹም ናይ መጀመሪያ ኣኼባና ዓሰብ እዩ ዝብል ናብ ኤርትራ ዝመላለሰሉ ዝነበርኩ እዋን ናብ ዓሰብ ክኸይድ ደሊኤ ኢለ ዓሰብ ከይደ ነይረ ኣብ ገማግም ባሕሪ ናይ ዓሰብ ኮይና ዝተዘራረብናሉ ብዛዕባ ፖርቲ ኣብ መጽሓፍ መደመር ብዛዕባ ጂኦፖለቲክስ ኣስፊረ ብዛዕባ ዓሰብ ኣቐሚጠ ንኹሎም ሰበስልጣን ኤርትራ ብህያብ እታ መጽሓፍ ልኢኸሎም ምስጢር ኣይኮነን ይፈልጥዎ እዮም ይብል ቀላል ሕቶ ናብ ኤርትራ ዝመጻእካሉ ብዛዕባ ዓሰብ ንፕሬዝደንት ኢሳያስ ኣፈወርቂ እንታይ ኢልካ ሓቲትካዮ ዝብል የለን ስለዚ ኣነ ክሓቶ መቸም ከምዚ ሕጂ ንዞም ባምቡላ ባይቶ ሃገርካ ከም ድላይካ ትዕንድረሉ ዘለኻ ንሓባ ዓጽሙ ደፊርካ ዓሰብ ናይ ኢትዮጵያ ስለ ዝኾነት ሃበና ከም ዘይትብሎ ኣነ ፈልጥ እዛ ቪድዮ ናይ ሃይለ ገብረ ስላሴ ክጋብዘካ እዚ ቀይሕ መስመር ስለዝሓለፈ እዩ ከም ዝተጸፊዑ ንሓባ ዓጽሙ ደፊርካ ዓሰብ ናይ ኢትዮጵያ ስለዝኾነ ሃበና እንተ ትብሎ ብጽፊዒት ካብ ዓሰብ ናብ የመን ገብጽሓካ ከም ዝኽእል ኣይትስሕቶን ስለዚ ሕቶኻ ዝነበረ ወይ ዝተዘራረብካሉ ብኸመይ መገዲ ብሓባር ንጥቀመሉ ዝብል ነይሩ ናይዚ ድማ ጭብጥለና ወዲ በሻሻ ኣብ ካምቻ ሓባ ዓጽሙ ኩሉ ግዜ ካሜራ ኣሎ ኣብ ቢቹ ኤርትራ
ኤርትራ ምናልባት ንስኻውን ከይተወለድካ ዝሓዘቶን ደጋጊማ ዝገለጸቶን ንጹር ፖሊስ ኣለዋ ወደባት ኤርትራ ንኢትዮጵያ ጥራይ ዘይኮነ ንኻልእ ኩሉ ናጻ አገልግሎት ክህብ ኣለዎ ዝብል ንሓባራዊ ዕቤት ዝዓለመ ምዕቡልን ንነዊሕ ዝጠመተን ፖሊሲ ኣብቲ ባይቶ ኣነ ከምዚ ለሓቲተ ፕሬዚደንት ድማ ከምዚ ልመሊስለይ ዘይበልካሉ ምኽንያት እታ ጉዳይ ናይ ዋንነት ዘይኮነ ናይ ተጠቃምነት ስለ ዝነበረት እያ ተጠቃምነት ድማ ዝኸልከለ መንግስቲ ኤርትራ ይኹን መጽሓፍ ሰዲደሉ ዝበልካዮ ሓላፊ የልቦን ባይዘው ይብል ተኸስቲኖን ተረኸበ ንመጽሓፍካ ተገዲሱ ዘንብቦ ኤርትራዊ የለን ንስኻውን ተንብቦ አይብልን ምኽንያቱ ባዕልኻ ስለ ዘይጽሕፎ ናይ ተስፋዬ ገብረአብ ግን ነንብቦ ኢና ዓቢ ደራሲ ተስፋዬ ገብረአብ ኣብታ የቲራቦሎ ዋሻ ትብል ናይ ኣምሓርኛ መጽሓፉ ዘስፈሮ ከም ብበልካ ሓደ ሰብ ንጠቕላላ ሓለቓ ስታፍ ጀነራል ፊሊጶስ ወልደ ዮሐንስ ሓንቲ መጽሓፍ ሒዙሉ ይመጽእ እታ መጽሓፍ ኢትዮጵያዊ ወታደር ዝነበረ ጸሓፋ ኣይ ምጽዋ ዘርእስታ ኣብ ገበር ናይታ መጽሓፍ ኣብ ስርሒት ፈንቅል ወታደራት ሱዳን ሊብያን ግብፅን ኢራንን ንሻዕብያ ከም ዝሓገዙ ዝገልጽ ጽሑፍ ኣለዋ ጀነራል ፊሊጶስ ነታ ገበር ምሰንበበ ሓደ ሰብ ብኸምዚ ደረጃ ክሕሱ ከም ዝኽእል ኣይፈልጥን ነይረ ብምባል ይደርቢዋ ነዝናትካ መጽሓፍካ ሓለፍትና እንታይ ከም ዝብልዎ ገምት ስለዚ ናብ ወደብ ዓሰብ እንተ ተመሊስና ልክዕ ከምቲ ዝበልካዮ ሓይሊ ባሕሪ ዘቆምካዮ ጣናነሽ ተወጢሕኻ ኣብ ዲጋ ክትሕምሶ ድዩ ካብዚ ውፅእ እንተኢልና ሚኒስተር ጉዳያት ወፃኢ ግብፂ በድር ዓብደልዓጢ ኣብ ዝቕንያት ምስ አልዓረቢያ ኣብ ዝገበሮ ቃለ መሕተት እውን ነዚ ብዝርዳእካ ቋንቋ ነጊርካ ኣሎ ምምሕዳር ቀይሕ ባሕሪ ናይተን ኣብቲ ገማግም ዝርከባ ሃገራት ጉዳይ ጥራይ እዩ እታ ባሕሪ ኣልቦ ዝኾነት ኢትዮጵያ ድማ ኣብ ጉዳይ ቀይሕ ባሕሪ ዝኾነ ይኹን ተሳትፎ ክህልው ኣይኮነን ኢትዮጵያ ክሳብ ዮም አልቅያማ ክሳብ መወዳእታ ዓለም ወደብ ኣልቦ ክትከውን እያ ብምባል ኣነፂሩልካሉ ነዚ ኽውንነት ወሓጦ ጥራይ ስጋብ መወዳእታ ዓለም ኢትዮጵያ ወደብ ኣልቦ እያ ነዚ ክድረዓልካ ብቋንቋ ኣዴኻ ክትሰምዖ ምእንቲ ድማ ልደቶ ኣያለው እታ ሁነታት በትክክል ስለ ዘንበባ እንሆ እስኮሜሳ ይብላሉ በዚህ ጉዳይ እንደ ጭካኔ አሁን እኮ በድፍረት ተናገሩ እነ ዶክተር አብይ አሁን እነ ጀነራል ማነው ስማቸው የተማጆች ባህር የምጻላኒ ኢትዮጵያ ናሐዋሩ አኸልኪልዋይ እኮ የዝብለካ ዘሎ እስኮሜሳ ክገብር ኽእለ ማንም ፖለቲከኛ ጨኪኑ ከምዝናተይ ክብል አይክእልኒ كم دكتور أبي يخون كم تجنرالو من يمشمو فيلم مارشال برانو جولا نصهم بزبلو وزلون زخطلو وزلون مجد خيرم إثيوبيا أفدق بحر انت رغيبة للدوتو ناي بوليتيكا دون كوري كا بوليتيكا كوتسي بلالو አሁን ጠቅላይ ሚኒስትር አብይ ባሰቡበት መንገድ ተይዶ የኢትዮጵያ ሕዝብ የባህር አግኝቶ ተጠቃሚ ከሆነ በማግስቱ ነው ከፖለቲካ ለቃለ የፖለቲካ ደንቆሮ ነው ማለት አይገባኝም ማለት ደደብ ነው ማለት ይሄ ጉዳይ እንዳው የባህር በር የማግኘት እድላችንን የሚያረቅ ነው نبت صحف مسنسجر قبتي أبكرنا أفريقيا من رجاء نمنجس كل عقب تاتاهم التوافر جليسا يبل منستر قدات وتاع قبتي بدر عبد العاطي نيوز 24 أبستوها لمربى بحبريتا دوم أفريقيا أبزوس فرو صحف قبت بكي بحر تفاسس نيل نزلوا استراتيجية وربحات المحلون زوباو سقاطات مكاتن دبلوماسياون وتهدراو صمدوء تسفح كم زلا جليسو كدغمو لكم دبلوماسياوي وتهدراوي صمدوء تسفح كم زلا جليسو يبل BBC تاغيت نبدر عبد العاطي الجواب بينكم دما تاغيت نزي بعربنيان بانجليزنيان تدمصه صمدو زبل قال حفاش دتحوي እሺ ባርከስ ተታታተልትና ናይሉ ማዕንት መደብና እዚ መስል ነይሩ እዚ ቪዲዮ እዚ እንተተመችኩም ላይክ ሼር ሰብስክራይብ ባርከርሳ ፓሊ መደብ ስካብራኸብ ሰሰናይ አሁን ፋሚሊ